ፍቕሪ ብቴለፎን፣ ሓቀኛ ዛንታ። ጸሓፊ ሃብቶም ገብረማርያም። ተራኺ ሃብቶም ሓጎስ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ናፍቖት ገምገለ ምስ ሓየለኒ፣ እቲ ልዕሊ መግቢ ኮነ ልዕሊ መስተ ዝሃርፎን ዝጸምኦን ድምጻ ንምስማዕ ቴለፎነይ ኣልዒለ ደወልኩላ። ብዙሕ ከይጸናሕኩ፣ እቲ ዝሃርፎ ድምጻ፣ "ሄለው" ክብል መልሲ ሃበኒ። ዝብሎ ጠፊእኒ፣ እንታይ ክብላ ደልየ ከም ዝደወልኩ ተሓወሰኒ። መልሲ ከይሃብክዋ ደጊማ፣ "ሄለው ሃብትሸይ" በለትኒ። ሕዚ ግን ግዜ ከጥፍእ ኣይደለኹን። "ሄለነይ" መለስኩላ። "ከመይ ቀኒኻ?" ሓተተትኒ ሃለዋተይ ንኽትፈልጥ። "እግዚኣብሔር ይመስገን ሄለነይ፣ ከመይ ቀኒኺ?" "ኣምላኽ ይመስገን፣ እንታይ ደኣ ጠፊእኻ?" ኣነ ዘለኽዎ ሓውሲ ገጠር ምስቲ ምዃኑ ስልኪ ብዙሕ ኣይሰርሕን እዩ። ናይ ግድን ኣነ ክድውለላ ኣለኒ። ኩሉ ግዜ ብኣካል ንራኸብ ኢና። ለምቅነ ግን ልደት ጎይታና መድሓኒና ኢየሱስ ክርስቶስ ስለ ዝኾነ ምስ ስድራ ክውዕል ስለ ዘለኒ ምስ ስድራ እየ ዘለኹ። ሄለን ብጣዕሚ ዝፈትዋን ዘፍቅራን ጓል ክላሰይ መማህርተይ እያ። ነገር ግን ከም ዘፍቅራ ኣይነገርክዋን። ስቕ ኢለ ጥራይ እየ መልክዓን ልቦናኣን እናሓሰብኩ ዝሳቐ። እንተስ ብፍቕራ ተሰኒፈ፣ እንተ ብልክዕ ለባም ኮይና፣ ልቦናኣ ብጣዕሚ እየ ዘድንቖ። ካብ ዘይንራኸብ ሽዱሽተ መዓልቲ ኣቑጺርና ኣለና። ካብታ መወዳእታ ዝተፈላለና ሰዓት ጀሚረ ክናፍቓ ጀመርኩ። ሕጂ ድምጻ ከይሰማዕኽዎ ብምቕናየይ ከኣ ብጣዕሚ እየ ናፊቐያ ዘለኹ። ክድውለላ ይሓስብ፣ ግን ከኣ እንታይ ከም ዝኾንኩ እፈርሕ እሞ ገድፎ። ድሕሪ ክንደይ ሎማዓንቲ ዝደወልኩላ። ሎማዓንቲ እውን ፍርሕ ፍርሕ እናበልኩ እየ። ትርግታ ልበይ ካብቲ ንቡር ንላዕሊ ክትወቅዕ ይርድኣኒ ኣሎ። "ሄለው" ኢላ ሃፍትሸ ምስ በለትኒ ኸኣ፣ ትርግታ ልበይ ካብ ምሒር ምድግጋም ዝተላዕለ መስለኒ ኣፈይ ልኽት በለ። ሎማዓንቲ ግን ወላ ብግህዶ ከም ዘፍቅራ እንተዘይነገርኩዋ፣ ብጣዕሚ ከም ዝናፍቓን ከም ዝግድሰላን ክሕብራ እየ ደልየ። "ዘይጠፋእኹ ሄለነይ፣ ኔትወርክ እንድዩ ዘይግዲ ኮይኑኒ" ክብል ኣመኽነኹላ። "ዋይ ሃፍትሸይ፣ ክናፈቕ ደልየ ግዳ ዘይትብለኒ" በለትኒ ብሓውሲ ሰሓቕ። "ኣየ ሄለነይ፣ መን እሞ ክናፍቐኒ? ኣነ እኮ ይናፍቕ እምበር ኣይናፈቕን" በልክዋ። "ዋእ፣ ንዓባ፣ ንሰብ ከመይ ትሓስቦ እምበር ከመይ ይሓስበካ እኮ ኣድቂቕካ ክትፈልጥ ኣይትኽእልን ኢኻ" በለትኒ። "ንሱስ ሓቅኺ፣ ነገር ግን ትግምት ኢኻ። ከመይ ዝበለ ሰብ እዩ ክናፍቐኒ ዝኽእል ክግምት እኽእል እየ። ከም በዓል ከማኺ ዝበላ እሞ ኣሽንኳይዶ ክናፍቓናስ ኣይዝክረናን እውን ይኾና" በልክዋ፣ ኣባይ ዘለዋ ስምዒት ብግልጺ ክፈልጥ ደልየ እናሰሓቕኩ። "ሃፍትሸይ፣ ከምኡ እባ ኣይትበል። እስከ ንበል፣ ሓንቲ ምስክነይቲ ብልባ ተፍቅረካ ጓል ክላስና ኣላ ንበል። ንስኻ ክሳብ እዛ ሰዓት እዚኣ ብዛዕባ ስምዒታታ ምንም ኣፍልጦ የብልካን፣ ኣይትግደሰላን እውን። ሕጅስ እዛ ጓል እዚኣስ ውሑድ ዘይበሃል መዓልታት እቲ ትሃርፎን ብልቢ ተፍቅሮን መልክዕኻ ከይረኣየት እንተትቕንስ ብናፍቖት ከይትሳቐን ዶ ትብል?" በለትኒ። "ግድን ትሳቐ እምበር፣ ግን እኮ መፍትሒ ኣለዎ። ክትነግረኒ ኣለዋ። ወላ እኳ እንተዘይተረዳእኩላ፣ ኣብ ጎና ኮይነ ካብ ስቅያታ ክፍውሳ እኽእል እየ" በልክዋ። "ጓል እኮ እያ መስለኒ። ብተወሳኺ እውን ደፊራ እንተሓቲታትካስ ከምዚ ካብ ባህሊ ወለዳ ዝወጸት ስዲ ጓል ጌርካ ከይትሪኣ ትፈርሕ ትኸውን" በለትኒ። "እሞ ናዳ ኣብዚ ኣጋጣሚ እዚ እንታይ ክገብር እኽእል?" ክብል ሓተትክዋ። "ምሽ" ኢላ ዝኾረየት ትመስል ኣብ እዝነይ ዓጸወታ። "ዋእ፣ እንታይ ደኣ ኮይና ዓጽያታ?" በልኩ ንብሕተይ። "እንታይ ንዓኣ ዘናድድ ዘረባ ተዛሪበ ድየ?" በልኩ። ግን ከኣ ዝምልሰለይ የለን። ሓደ ሓሳብ ግን ኣሎ። ደፊረ ንኽዛረብ ዓቕሚ ስለ ዝሰኣንኩ፣ ንሱ እውን ሄለን ተፍቅረኒ ከይትኸውን ጠርጠርኩ። ኣይጓሂ ታሕጓስ ኣይተረድእንን እዩ፣ ልበይ ግን ትርግታኣ ክትፍጥን ተረድኣኒ። ደዊለ ስምዒተተይ ክዝርዝረላ ብምሕሳብ ደወልኩላ። ሞባይለይ ግን ሕሳብ ከም ዝወደአትለይ ነገረትኒ። ለካስ ሄለነይ ዘይኮነት ቴለፎነይ እያ ሕሳብ ዓጽያትኒ። ግዜ ከጥፍእ ኣይደለኹን። ሞባይለይ ቅልጥፍ ኢለ ካርድ ድሕሪ ምምላእ ደወልኩላ። "እንታይ ደኣ ሃፍትሸይ?" በለትኒ ተጨኒቓ ዝጸንሐት ትመስል። "ካርድ እኳ እያ ወዲኣ፣ ከመይ ደኣ ኸ ቀኒኺ?" ኣስዕብ ኣቢለ ኸኣ፣ "ኣነ እኳ ብጣዕሚ እየ ናፊቐኪ ቀንየ" በልክዋ። "ኣይ፣ ኣይትሓስስከ፣ ግናይ መናፈቒት ደኣ ዘይተዓደልካ ዶ?" በለትኒ ብሓውሲ ቀልዲ ኣምሲላ። "ሄለነይ፣ ግደፍ እባ፣ ማራ እኮ እየ ናፊቐኪ" በልክዋ። ንሳ ግን ምንም መልሲ ከይሃበትኒ ስቕ በለት። መስመር ተቋራሪጹ ከይኸውን ድሕሪ ምልኣይ፣ "ሄሎ ሄለነይ" በልክዋ። "ብሓቂ ድኻ ሃፍትሸይ?" በለትኒ። "እንታይ እዩ ንሱ?" በልክዋ ደንገርገር ኢለ። "ብሓቂ ናፊቕካኒ?" በለትኒ። "ብሓቂ ሄለነይ፣ እንድዒ ብናፍቖት ጥራሕ ይሕለፈለይ እምበር ናፍቖትክስ መግለጺ የብሉን። በቃ ኮታ እኳ እየ ካብ ጎነይ ክትፍለይ ዘይደሊ። ካብ ጎነይ ስድሪ ክትፍለይ ምስ እትጅምሪ ኸኣ ናፍቖተይ እግሪ እግርኺ እናሰዓበ ልዕሊ ጾረይ ይኾነኒ። በቃ እንታይ ከም ዝገብር በየን ከም ዝጓዓዝ ይሕርብተኒ። ልክዕ ከምዚ ኮምፓስ ዝተባላሸወ መርከብ ኣንፈት ጉዕዞይ ንግምት እዩ ዝኸውን" ብምባል ፍርቂ ጾረይ ኣራገፍኩ። "ሃፍትሸይ፣ ኣነ እውን እኮ" ኢላ ንኽትቅጽል ዓቕሚ ሰኣነት። ኣነ ግን እንታይ ክትብል ከም ዝደለየት ካብ ኣዘራርባኣ ተረዳእኽዋ። ብጣዕሚ ተሓጎስኩ። እንታይ ከም ዝብላ ግን ሓርበተኒ። "ሃፍትሸይ፣ ኣነ እውን እኮ" ኢላ ደጊማ ስቕ በለት። "ሄለነይ፣ ንስኺ እውን ትናፍቕኒ ማለት ድዩ?" ብምባል ድፍረት ዝሰኣንኩላ ቃል ሞለቖኒ። "ብርግጽ ሃፍትሸይ፣ ኣነ እውን ብልቢ እየ ዘፍቅረካ" ኢላ እቲ ንኽዛረቦ ዓቂብኒ ዝነበረ ሕማም ኣብኣ እውን ሕማም ኮይኑ ከም ዝነበረ ነገረትኒ። "እወ ሄለነይ፣ ብሓቂ ዲኺ? ምእማን እኳ እዩ ኣብዩኒ" በልክዋ። ማለት ወላ ደኣ ነፋቐር እምበር ንሳ እውን ከምዚ ኸማይ ከተፍቅረኒ ኢለ ሓሲበዮ ኣይፈልጥን። "እንድዒ፣ ኣነ እውን ብሕልሚ ከይከውን እሰግእ ኣለኹ" በለትኒ ብጣዕሚ ተሓጓሳ ፍሽኽሽኽ እናበለት። "ሄለነይ፣ ብጣዕሚ እንድየ ናፊቐኪ ነይረ፣ ሕጂ ኸኣ ኣመና ክርእየክን ሓቒፈ ክስዕመክን ብሂገ። በቃ ጽባሕ ገስጊሰ ንስድራ ገለ ምኽንያት ፈጢረ ደበኽ ክብለኪ እየ። ሽራሮ ኣትየ ክድውለልኪ እየ" በልክዋ። "ሃፍትሸይ፣ ኣነ እውን ልዕለኻ ሃጺጸ ኣለኹ። በቃ ክትድውለለይ ክጽበየካ እየ።" ኦኬ ሄለነይ፣ ክሳብ ትወግሕ ኣዒንተይ ኣብ ሰከንድን ደቓይቕን ሰዓታትን ኣብ ምርኣይ እየ ከውግሖ። በቃ ሰላም ለይቲ፣ ደሓን ሕደሪ በልክዋ። "ንስኻ እውን ደሓን ሕደር ሃፍትሸይ፣ ክናፍቐካ እየ። ብሩኽ ለይቲ። ቻው ሄለነይ" ኢለያ ተፈላለና። ስልከይ ዓጽየ ገጸይ ምልስ ከብል ፋዘር ብድሕረይ ደው ኢሉ ረኣኽዎ። ብጣዕሚ ደንገጽኩ። ባባ ብጣዕሚ ከም ዝተናደደ ካብ ገጹ ይንበብ። "ስማዕ እስከ፣ ኣነ ይመሃር ኣለኹ እናበልኩስ ንስኻ ፈትየኪ ዶ ናፊቐኪ ዶ ትብል? ገለ ኢለ መኽንየ ጽባሕ ጥብ ክብለኪ እየ ኸኣ ኢልካያ። እሺ እስከ፣ እንታይ ኢልካ ኸ ከተመኽንየላ? ንገረኒ፣ ኣይትድነን" በለኒ ናባይ ቅርብ ኢሉ። ብጣዕሚ ተቖጢዑ ዝብሎን ዘመኽንዮን ጠፊኡኒ። "ኣንታ ባባ" ኢለ ዘረባ እንትጅምር፣ "ስማዕ ዝወደይ፣ ሕዚ ዝተዛረበካ እንተተዛረብካ እቲ ሓቂ ኣይክትነግረንን ኢኻ። ዘይኮነን ዘየለን ኢኻ ክትነግረኒ። ካብ ክትሕሱ ኸኣ ዘይክትዛረብ ይሓይሽ። ንስኻ ተምሃራይ 12 ክፍሊ ኢኻ። 12 ዓመት ሙሉእ ዓቕምኻን ዓቕምናን ኣዋዲድካ ኢኻ ዝለፋዕካሉን ዝደኸምካሉን ፍረ ጻዕርኻ ብጽቡቕ ንኸይትሓፍስ ኢኻ ትገብር ዘለኻ። ደሓን እሞ ሕጂ ኺድ እቶ ደቅስ፣ ጽባሕ ግን ኣጸቢቕካ ክተውግዐኒ ኢኻ" ብምባል ተፋነወኒ። ኣነ እውን ካብ ፋዘረይ ብምግላል እናተሓጎስኩ ናብ መደቀሲየይ ኣተኹ። ኣብ ዓራተይ ኮይነ ግድም ድሕሪ ምባል ጉዳይ ኣቦይ ብዙሕ ተገዳስነት ከይሃብኩ ጉዳይ ሄለነይ ጥራይ ምሕሳብ ቀጸልኩ። እዚታት እናሓሰብኩ ድቃስ ወሰደኒ፣ ህልም በልኩ። ጽማቕ ዝሓዘ ብርጭቆኣ ጎርዳዕ ኣቢላ ሰትያ እናቐመጠቶ፣ "ሃፍትሸይ፣ ንምንታይ ኢኻ እባ ትሓፍረኒ? ኣፍቃሪትካ ደይኮንኩን?" በለትኒ። "እንድዒ፣ ነገር ግን ኣብ ፍቕሪ ጀማሪ ስለ ዝኾንኩ እየ መስለኒ። ሄለነይ፣ በጃኺ እባ ከይትብድልኒ። ኣነ ፍቕሪ ሄይለ እየ ምሳኺ እየ ዝጅምሮ ዘለኹ። ናይ ቅድሚ ሕዚ ኩሉ ሕሉፍ ህይወተይ ገናጺልኪ ክትርእዮ ወላ ቅንጣብ ንምልክት ኢኺ ፍቕራዊ ጉዕዞ ዘይትረኽብሉ። ስለዚ ሄለነይ፣ ጀማሪ ምስቲ ምዃነይ ከኣ ብዙሕ ክጋገ እኽእል እየ። ክጋገ ከለኹ ከኣ ክትእርመንን ክትምህረንን እምበር ሓሪቕካ ክትገድፍኒ ኣይደልን እየ። ንስኺ ንዓይ ኮምፓሰይ፣ ሓባሪት ኣንፈተይ፣ መምህረይ፣ ኮታስ ኩሉ ነገረይ ኢኺ። ሓደራኺ ኸኣ፣ ነዛ ከም ጣኦት ተምልኸኪ ዘላ ልበይ፣ ከምቲ ህይወት ዘይብሉ ጣኦት ዘይኮነስ፣ ከምቲ ህያው ኣምላኽ ኩንላ። ሄለነይ፣ ከም ዘይጠልመኪ እምበር፣ ከም ዘይብድለኪ ክትኣምንኒ ኣይደልን እየ። እቲ ምንታይሲ ሰብ እየ። ከም ዘይጠልመኪ ግን ብምንታይ እሞ ክምሕለልኪ? በቃ፣ እዚ ንዓይን ንዓኽን ዘራኸበና ፍቕሪ ተስእነኒ። ክብል መሓልኩላ። ውይ ተዓዲለይ፣ ሃፍትሸይ፣ ማዕረ ክንድዚ ፍቕሪ ክኢላ ኣይትመስለኒ ኔርካ፣ ብምባል ኮፍ ምባላ ብድድ ኢላ ሕቑፍ ኣቢላ ሰዓመትኒ። ሄለነይ፣ ኣነ እውን ብጣዕሚ እየ ዕድለኛ። ማለት፣ ከም እምነተይ ድሌትካ ዝርድኣልካ ሰብ ክንዲ ምስኣን ዝኸብድ ነገር ኣይህሉን እዩ። ንስኺ ግን ድሌተይ ተረዲእኺ፣ ከም ድሌተይ ንኽሕንቅቕ ኢኺ ጆባ ኢልክኒ። ወይ ንስኻ ድሌታተይ እምበር መዓስ ድሌታትካ ጥራይ ኣድሚጸ? ኣነ እውን እኮ ብሰንኪ ፍቕርኻ ኣይጥዕይቲ ኣይጽልልቲ ኮይነ ነይረ። ግን ከኣ ድሌታተይ ካብ ገጸይ ዘንብብ ፍሉይ ወዲ ረኺበ። በለትኒ። ሄለነይ፣ ኣነ ብጣዕሚ እየ ግሉጽነት ዝፈቱ። ገለ ገለ ኣዕሩኽተይ ዝስምዐካ ስምዒት ብግሉጽነት ምዝራብ ኣይጽቡቕን እዩ። ማለተይ፣ እታ ጓል ሙድ ገለ ትሕዘካ እያ በሃልቲ እዮም። ኣነ ግን ኩሉ ግዜ እቃወሞም ነይረ። እንሀለ ኸኣ ንግሉጽነት ብግሉጽነት ዝዛረብ ሄዋን ፈጢርለይ። ኣይከማኻን ሃፍትሸይ፣ ክገርመካ እዚ ሙድ ገለ ትብላ ዘለኻ ግን ዳርጋ መብዛሕቲና ኣዋልድ ኣለያ፣ በለትኒ ክምስታ ሰንያ። እዋእ፣ ኣባኺ ግን የላን ምሽ? በጃኺ፣ ኣብ ቀረባየ ዘለኹ ከይትሳቕይኒ። እዚ ከምዝታት ከኣ መንሽሮ ፍቕሪ እዩ። ንቐልዲ ኢልኪ ዝተዛረብክዮ ቃላት ገይሩ እዩ ሰይጣን ዝጽውዕ። ንቐልዲ ኢልካ ዝተዛረብካዮ ቃላት ገይሩ እዩ ሰይጣን ዝጻወተልካ፣ ብምባል ጽማቖይ ንምስታይ ብርጭቆይ ኣልዓልኩ። ብልክዕ ሃፍትሸይ፣ ኣነ ብህይወተይ ብሰንኪ ግሉጽነት ዘይምህላው ናይ ብዙሓት ጽምድታት መነባብሮ ኣብ ሓደጋ ክወድቕ ርእየ እየ። እዚ ብተልምዶ ሙድ ገለ እንዳበልካ ብጣዕሚ ገኒናያ ዘላ። በቃ እናተዳለለኻስ ትኮራራዕ ገለ ወይ እንዳተሳቐኻስ ብምባል ከም ትጽየፎ ነገረትኒ። ልክዕ እዩ ሄለነይ፣ ኣነ እውን ብዙሕ እየ ዝርኢ። ክገርመኪ ሓደ ዓርከይ ዝገበሮ ከውግዓኪ። ሓደ መዓልቲ እዩ ዝጸሓፍክዋ ግጥሚ እናረኣየ እንከሎ ብሓንቲ ግጥሚ ኣዝዩ ይምሰጥ እሞ ነዛ ዘፍቅራ ጎርዞ ክህባ ከም ዝደሊ ይነግረኒ። ኣነ ኸኣ ይህቦ። ድሕሪ ዝተወሰነ መዓልታት ምስ ረኸብክዎ እሞ ምስ ሃብካያ ደኣ ከመይ ተሰሚዕዋ ኢለ ሓቶ። ኣይ፣ ኣይሃብክዋን እኮ ይብለኒ። እንታይ ኾንካ? እንተበልክዎ ድማ፣ እንታይ ድዩ መስለኪ? መጀመርታ ነቲ ብልቡ ዝኣምኖ ዓርከይ ኣርእየዮ። ንሱ ኸኣ ኣይትጋግ፣ ጓል ማዕረ ክንድዚ ከም እንተፍቅራ እንተፈሊጣት እኮ ከም ወደይ ትሓስበካን እያ። በቃ፣ ሙድ ገለ እያ ክትሕዘካ። ወዲ ኩርዕርዕ እየ ክብል ዘለዎ ኢልኒ። ኣነ ኸኣ ካብ ምሃባ ተቖጢበ በለኒ። ኣነ ብጣዕሚ እየ ተገሪመ፣ ብዙሕ ኸኣ ተዛረብክዎ በልክዋ። ርኢ እሞ ሃፍትሸይ፣ ሕዝስ ነዚ ግጥሚ ዓለመይ ብጣዕሚ እየ እኮ ዘፍቅረኪ። እስከ እስከ እዛ ግጥሚ ኣስተማቕርያ ኢለ እንተዝህባስ እንታይ ነይርዎ? በለትኒ በቲ ናይቲ ዓርከይ ስራሕ ተቖጢዓ። ምንም ኣይትኽሰብ ኢልዎ። ግን እኮ ሄለነይ፣ እዚ ከምዚ ዓይነት ክስተታት ሓደ ካብቶም ባህርያት ናይ ዘይቅጽል ፍቕሪ እዩ በልክዋ። ኣብቲ ካብቲ ገዝኦም ኣዐርያ ዘይረሓቐት መናፈሻ ኢና ነይርና። ኣነ እየ ደዊለ ቆጺረያ። ንንውሕ ዝበለ ግዜ ብሰሓቕን ጸወታን ጸኒሕና። ዕላልና እናቐጸለ እንከሎ፣ ሄለነይ ሃንደበት ኣዒንታ ብበሪ ኣሕሊፋ ንደገ እንትርኢ ዘይተጸበየቶ ነገር ረኣየት፣ ሰንበደት። እወይ ሃፍትሸይ፣ በለት ብጣዕሚ ተጨኒቓ። ኢሂ ሄለነይ፣ እንታይ ርኢኺ? በልክዋ ኣነ እውን ብጣዕሚ ብስንባደ። ባባ ይመጽእ ኣሎ፣ ናብዚ እዩ ዝመስል፣ በለትኒ ብጣዕሚ ፈሪሓ፣ ትገብሮ ሓርቢትዋ። እዋእ፣ በልኩ ብስንባደ። ዘይሰማዕኽዋ ኮይነ ኣይኮንኩን። ምእማን እዩ ኣብይኒ። ባባ፣ በለትኒ ደጊማ። ሄለነይ፣ ኣይዞኺ ተረጋግዒ፣ ኢለ ከረጋግዓ ፈተንኩ። ንዓርሰይ ግን ኣብ ሓያል ፍርሕን ራዕድን ጥሒለ ዘለኹ። ፍርሕና ከይተቋጻጸርና፣ ኣቦኣ በሪ እቲ መናፈሻ ረጊጹ ንውሽጢ ኣተወ። ባባ ሃይለ ኣብ ውሽጢ መናፈሻ ኣትዩ የማን ጸጋም ግልጽልጽ በለ። ብጣዕሚ ፈራሕኩ። ንዓና ደልዩ ብሰብ ተሓቢሩን ከም ዝመጸ ተኣማመንኩ። ንዓና ይደሊ ከም ዘሎ ርግጸኛ ኾንኩ። እዋይ እቲ ጉደይ! ክቐትለኒ እዩ? እንታይ ክብሎ? ሄለነይ ንነብሳ ብዘይምለስ ሕቶታት ኣጨነቐታ። ኣጆኺ ሄለነይ፣ ገለ ኢልና ከነምኽንየሉ ኢና ብምባል ከረጋግዓ ፈተንኩ። ምሉእ ቀልብና ናብ ባባ ሃይለ ጌርና ከለና፣ ስልኩ ኣብ ጅብኡ ኮይና ናይ ደወል ድምጺ ኣስምዐት። ሞባይሉ ካብ ጅብኡ ኣውጺኡ፣ "ሄሎ!" በለ ባባ ሃይለ። "እንታይ ደኣ ደንጒኻ? ኣነ እኮ ኣብቲ መናፈሻ ኣትየ ጽበየካ ዘለኹ" በለ ደጊሙ ባባ ሃይለ። "ኦኬ፣ ጸገም የብሉን፣ ሕዚ መጻኹ" ብምባል ስልኩ ዓጽዩ ገጹ መሊሱ ተጠወየ። ኣካይዳኡ ብተብተብ ዝተዓብለለ እዩ ነይሩ። ከይረኣየና ብምኻዱ ኣዚና ተሓጎስና። "ወይ ሃፍትሸይ፣ ተመስገን፣ ብሓቂ ተመሊሱ" ብምባል ኣዕሚቓ ኣስተንፈሰት። "ብሓቂ ተመስገን ዘብል። ርኢኺ ሄለነይ፣ ኩሉ ፍቓድ ኣምላኽ እዩ። ሕዝስ ኣምላኽ ዘይፈቐዶ ከይኸውን እምበር፣ እሞ ኣቦኺ ደኣ ካብዚኣ ከይረኣየና ምስ ተመልሰ ይገርመኪ እዩ። ወይ ኣምላኽ ጥዑም" ብምባል ኣንቃዕሪረ ኣመስገንኩ። "ውይ ብሓቂ፣ እንታይ ትበሃል ኣበሃህላ ድያ ዘኪረ መስለካ? ኣምላኽስ ገደል ይፈጥር እሞ መዋጽኦ ኸኣ የስዕበልካ። ውይ ገይረ ፈሪሐ ነይረ" በለትኒ ብሓውሲ ሰሓቕ። ዕላልና ብጣዕሚ ጽቡቕ ነይሩ። ኣብ መወዳእታ ሓደ ሓሳብ መጸለይ። ብጣዕሚ ከም ዘፍቅራ ብልሳነይ ንምንጋር ቃላት ከም ዝሓጽረኒ ይኣምን እየ። ሄለነይ፣ ብጣዕሚ ከም ዘፍቅረኪ ክነግረኪ ይሓስብ እሞ፣ ግን ከኣ ክጥቀመሎም ዝሓስብ ቃላታት ምንም ናይ ውሽጠይ ስምዒት ክገልጹ ዓቕሚ ዘይብሎም ኮይኖም እረኽቦም። ካብኡ ስቕ እብል፣ ግን ከኣ ገለ ነገር ዘጉደልኩልኪ ኮይኑ ይስምዓኒ። ብልክዕ ከኣ ሓቀይ እየ፣ በልክዋ ተሪፈን ዝነበራ ጽማቝ እናጨለጥኩ። ኣይፋልካን ሃፍትሸይ፣ ንዓይስ ሙሉእ ኢኻ። እኳ ደኣስ ኣነ እየ ከየጉድለልካ ኣዝየ ዝስከፍ፣ በለትኒ ክምስምስ እናበለት። ኣይትሰከፊ ሄለነይ፣ ንስኽስ ዝያዳ ድልየታተይ ብዕጽፊ ተዓጻጸፊ ኢኺ ምልእቲ። ኣነ ግን ዋላ እኳ ብጣዕሚ እንተፍቀርኩኺ፣ ኣብ ልበይ ዘሎ ፍቕራዊ ስምዒት ኣብ ምግላጽ ኣዝየ እየ ድኹም። ሕዚ ግን ብኸፊሉ ክገልጸልኪ ክሞክር እየ፣ በልክዋ ርእሳ ብምንቕናቕ ናይ ቀጽል ክሰምዓካ ኣንደበት ኣርኣየትኒ። ኣነ ኸኣ ካብቲ ኣብ ፊታ ተቐሚጠዮ ዝነበርኩ ወንበር ተላዒለ ኣብ ጎና ኮፍ በልኩ። ዓይኒ ዓይና ጠመተትኒ፣ ኣነ እውን ዓይኒ ዓይና ጠመትክዋ። በቃ ብዘይ ምቁራጽ ንጠማመት። ኣስዒብና ኸኣ ፍሽኽሽኽ። ኤርፎን ካብ ጁባይ ኣውጺኤ ናብ እዝና ንኽትስኩዓ ነገርክዋ። ሕዚ እውን ብኣወንታ ተቐቢላ ናብ እዝና ሰኩዐቶ። ዜማ ናይ ድምጻዊ ኢሳቕ ስምኦን ከፈትኩላ። ኣይመስለንን ነይሩ ዝኾነለይ። ኣይመስለንን ነይሩ ዝኾነለይ፣ ትምኒተይ ትጽቢተይ ዝሰምረለይ። ኣይመስለንን ነይሩ ከምዛ ልበይ ኮንኩ ክጸንሐለይ ድራረይ። ሎምስ ቀሲና ህይወተይ ኣለኹ ኣለኹ ኢልክያ። በይነይ ክትክዛ ለይቲ ጾባይ እንደ ተፋነያ። ከቢድ ናብራዩ ሸቕሎት ዝነበርክዎ ንብሕተይ። እታ ዜማ ውድእ ምስ ኣበለት፣ እቲ ኤርፎን ካብ እዝና ብምውጻእ ካብ ኮፍ ምባላ ተሲኣ ተጠምጠመትኒ። ኣነ እውን ሕቑፍ ኣበልክዋ። ማዕረ ክንድዚ ክትሕጎስ ኣይተጸበኽዎን። ነገር ግን ካብ ትጽቢተይ ንላዕሊ ማራ እየ ተሓጒሳ። ኣብ ገጻ ፍሉይ ስምዒት ሓጎስ ይንበብ ነይሩ። ኣብ ኮፍ ምባላ ድሕሪ ኮፍ ምባላ ኸኣ፣ "ሃፍትሸይ፣ ማራ ተሓጒሰ" በለትኒ። ፍሽኽታኣ መቑጸሪ ስኢነሉ። እንታይ ተረኺቡ? ዋ፣ ዘፍቅረኒ ወዲ ረኺበ። ብፍቕሩ ጸለለል ዘብለኒ ሰብኣይ ረኺበ በለትኒ። ኣነ እምበር ሄለነይ፣ ኣብ ዘይክእሎን ኣትዮ ዘይፈልጥን ፍቕሪ ዝበሃል ቀላይ ኣትየ። ክጥሕል እየ ኢለ እኳ ሰጊኤ እንተነበርኩ፣ ግን ከኣ ጨርባሕባሕ እናበልኩ ንኽላመዶ ሄለን እትበሃል ክኢላ ፈጢረላ። ሕጂ ደኣ ንኸርክባ ግዲ ተቓሪበ ኮይነስ፣ ንሳ እውን ክኢላ ትብለኒ ኣላ በልክዋ እናሰሓቕኩ። ኮይና፣ እቲ ሓቂ እንዳኣላ ተዛሪባትካ በለትኒ። ይግበረለይ ሄለነይ፣ ከይመስየኪ ንኺድ ደሞ በልክዋ ብገዛ ከይኹረየላ ፈሪሐ። ንዓይ መልሲ ከይሃበት ሰዓቶም ሞባይላ ድሕሪ ምርኣይ፣ "እውይ፣ መስዩ እንድዩ?" ብምባል ካብ ኮፍ መበሊኣ ተለዓለት። ገዲፋኒ ክትከይድ ኣይጸለአትን። መሪሓትኒ ወጸት፣ ሰዓብክዋ። ዘምሰናሉ ቦታ ካብ ገዛኦም ርሑቕ ስለ ዘይኮነ ብዙሕ ከይከድና ተፈላለና። ሄለን መልክዓ ኾነ ልቦናኣ ክንዮቲ ከይቀረብክዋ ከለኹ ዘስተውዓልኩሉ ልዕሊኡ ኮይና እያ ጸኒሓትኒ። ምስ ሄለነይ ብስድራኣ ኾነ ብስድራይ ኣወንታዊ መልሲ ንረክብ ዶ ንኸውን? ብጣዕሚ እየ እኮ ዘፍቅራ። ብዘይ ብኣ መነባብሮ ፈጺመ እየ ዘይክእሎ። እዚታት እናሓሰብኩ ከይተረድኣኒ ገዛይ ኣተኹ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽዩ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ክለሊ፣ መስለን ውሽጥኺ ኣሎ ጻዕዳኺ በላሊ። መስለን ውሽጥኺ ኣሎ ጻዕዳኺ በላሊ። መስለን ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣት ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂርኪ እቲ መርዓት በቒቕኪ እምብዛ፣ ውራይኪ ተሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽዩ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ እቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኽብሉ።